እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። መርሓባ ዝኸበርኩምን ዝኸበርክንን ተኸታተልቲ ድምፂ ሓርነት፣ ብሰላም ቀኒኹም ክትኮኑ እንዳተመነና፣ ሎሚ ቀዳም 23 ሕዳር 2013 ኣብ እነመሓላልፎ ዘለና መደብ ፈነዋ ሬድዮና፣ ከምቲ ልሙድ ብዜና ክንጅምሮ ኢና። ኣስዒብና፣ ህዝቢ ኤርትራ ኩሉ ግዜ ኣብ ኩነታት ቅዝፈት ላምፓዱሳ እምበር እዩ ዝነብር ዘሎ ዝብል ሓተታና ከነቕርበልኩም ኢና። ኣብ መደምደምታ እውን ብሓዋር ዓዶም በርሀ ስብሓት ዝብጽሓካ ኣይትስሓት ኣብ ትሕቲ ዝብል ኣርእስቲ ንዝጸሓፎ ጽሑፍ ከነንብብ ኢና። ሰናይ ምክትታል። እምበኣርከስ ንሎሚ ኣዳሊናዮ ዘለና ዜና እነሆ። ብመጀመርታ ኣርእስቲ ዜና። ሰልፊ ዲሞክራሲ ህዝቢ ኤርትራ ኣብ ጉባኤ ሶሻል ዲሞክራሲ ፓርቲ ጀርመን ተሳቲፉ። ሓላፊ ወጻኢ ጉዳያት ሰልፊ ዲሞክራሲ ህዝቢ ኤርትራ ሓው ወልደ ኢየሱስ ዓማር ብዕለት 19 ሕዳር 2013 ምስ ኣብ ጀነቫ ዝመደበሩ ኢንተርፓርሊያሜንታሪ ዩኒዮን ምስ ዝተባህለ ዓለም ለኻዊ ማሕበር ተራኺቡ። ኤርትራዊ ምንቅስቓስ ንዲሞክራስን ሰብኣዊ መሰላትን ኤምዲሰሜ ዝጸውዖ ህዝባዊ ሰሚናር ኣብ ደቡብ ኣፍሪቃ ተኻይዱ። ደቂ ኣንስትዮ ሰልፊ ዲሞክራሲ ህዝቢ ኤርትራ ጨንፈር ስዊስ ንስደተኛታት ዓዲ ሓሩሽ ናይ ክዳውንትን ገንዘብን ሓገዝ ወፍየን። ኣኼባ ጨንፈር ሰልፊ ዲሞክራሲ ህዝቢ ኤርትራ ጨንፈር ቁጽሪ 2 ሰልፊ ዲሞክራሲ ህዝቢ ኤርትራ ሽወደን ሻብዓይ ስሩዕ ኣኼባኡ ኣካይዱ። ካብ ዕለት 1 ስጋብ 31 ጥቅምቲ 2013 894 ኤርትራውያን ናብ መደበር ስደተኛታት ሸገራብ ኣትዮም። ዜና ብዝርዝር። ሰልፊ ዲሞክራሲ ህዝቢ ኤርትራ ብሓላፊ ክፍሊ ኣህጉራዊ ዝምድናታት ናይ ሶሻል ዲሞክራቲክ ፓርቲ ጀርመን ብዝተገብረሉ ወግዓዊ ዕድመ መሰረት ኣብቲ ካብ ዕለት 13 ክሳብ 16 ሕዳር 2013 ዝተኻየደ ጉባኤ ተሳቲፉ። ነዚ ኣብ ሊፐዚግ ዝተኻየደ ጉባኤ ንሰልፊ ዲሞክራሲ ህዝቢ ኤርትራ ወኪሎም ኣብቲ ጉባኤ ዝተረኽቡ ኣባላት ሰልፊ ሓው ንጉሰ ጸጋይን ሙሴ ሰምረን እዮም። ኣብቲ ጉባኤ ብዙሓት ንሃገራትን መንግስታትን ዝውክሉ ዲፕሎማስያዊ ክፍልታትን ወከልቲ ኣብ ተቃውሞ ዝርከባ መሓዙት ሰልፍታት እውን ተራኺቦም ነይሮም። ቀዳማይ ሚኒስተር ሃገር ጣልያን ኣብቲ ጉባኤ ተረኺቡ ዘስምዖ መግለጺ ነቲ ጉባኤ ካብ ኣዝዮም ድምቀት ዝሃቡ ሓደ ነበረ። ጉባኤ ኩለንተናዊ ውሽጣዊ ኩነታት ሰልፊ ኣብ ውሽጢ ሃገርን መንግስትን ጀርመን፣ ኣብ ኤውሮጳ ከምኡውን ኣብ ዓለም ዝጠመተ ሰፊሕ መጽናዕትታት ዘሰነዮ ምርምር ዘካተተ እዩ ነይሩ። ከምኡውን ጠንቂ ስደት ኣፍሪቃውያን ፍትሓት እውን እንተኾነ እውን ልዑል ኣቓልቦን ኣጀንዳን ጉባኤኛታት ኮይኑ ምቕናዩ ተራእዩ። ካብኡ ንናብኡ እውን እቲ ንዓለም ዘሰንበደ ኣብ ወርሒ ጥቅምቲ 2013 ዝተረኣየ ኣስካሕካሒ ህልቂት ላምፓዱዛ ቀዳማይ ገጽ ካብ ዝሓዙን ዝተዘርበሎምን ዛዕባታት ኮይኑ፣ ኣብ መእተዊ ቃል ሰክረተር ፓርቲ ምዝካሩ እውን ኣቓልቦ ተሳተፍቲ ጉባኤ ዝሰሓበ ነይሩ። ጉባኤኛታት ቀንዲ ጠንቂ ስደት ኣፍሪቃውያን ካብ ዝኾኑ ኢሎም ዘልዓልዎም ነገራት፣ ቀዳማይ፣ ኣበየሃገሩ ዝካየድ ውግእ ሕድሕዳት፣ ካልኣይ፣ ጭቆና መለኽቲ፣ ሳልሳይ፣ ስእነትን ምዃኖም ብግቡእ ኣለልዮም ኣስፊሮም። ነዚ ህልቀት ደቂ ሰባት ዘስዕብ ዘሎ ጸገማት ኣብ ምፍታሕ እውን ሶሻሊስት ዲሞክራቲክ ፓርቲ ጀርመን ብደረጃ ሃገርን ኣህጉርን ክጸዓረሎም ዝግብኦም ፍታሓትን ሓሳባትን ዘትዩሎም። ገለ ካብቶም ዝቐረቡ ኣገደስቲ ናይ ፍታሕ ነጥብታት ከም ዝስዕቡ ነበሩ። ቀዳማይ፣ እገዳ ንናይ ውግእ ኣጽዋር ክግበር፣ ንዕዳጋ ዝወርድ ኣጽዋር ህዝቢ ዝፈልጦን ግሉጽን ክኸውን፣ ብፍላይ ድማ መሰል ደቂ ሰባት ንዝግህሱ ስርዓታት ናይ ውግእ ኣጽዋር ንኸይሽየጠሎም ምኽልካል። ካልኣይ፣ ዲሞክራሲያዊ ስርዓት ኣብ ምቋም ምትሕብባር ምግባር። ሳልሳይ፣ ኣብ እተን ብስእነት ዝሳቐያ ዘለዋ ሃገራት ናይ ልምዓትን ዕብየትን ሓገዛት ምብርካት ዝብሉ ነይሮም። ጉባኤኛታት ንጠንቂ ስደት ኣፍሪቃውያንን ፍትሑን ኣመልኪቶም ዘካየዶ ሰፊሕ ግዜ እውን ዝወሰደን ልዝብ፣ ብመንጸርቲ ምስቲ ሓላፊ ናይ ወጻኢ ዝምድናታት ሰልፊ ዲሞክራሲ ህዝቢ ኤርትራ ብዛዕባ ንስደተኛታት ኤርትራውያን ኣመልኪቱ ናብ ኣቦ መንበር SPD ዜግማ ገብርኤል ዘመሓላለፎ መልእኽቲ ክረአ እንከሎ፣ ዳርጋ ብምሉኡ ዝተዛመደ ነይሩ ክበሃል ይከኣል እዩ። ልኡኽ ሰልፊ ዲሞክራሲ ህዝቢ ኤርትራ ምስ ብዙሓት ኣገደስቲ ኣባላት ሶሻል ዲሞክራቲክ ፓርቲ ጀርመንን ካልኦት ዕዱማት ኣጋይሽን ተራኺቡ ጠቓሚ ናይ ሓሳባት ምልውዋጥ ኣካይዱ ኣሎ። ምስ ኣቶ ቶማስ ኣፐርማን ምናልባት ኣብ ዘተ ዘሎን ልፍንቲ ምስ ዝዕወት ናይ ሕጊ ወይ ውሽጣዊ ሚኒስተር ክኸውን ትጽቢት ዝግበረሉ ዘሎ በዓል ስልጣን ተራኺቡ እውን ንጉዳይ ኤርትራ ብዝምልከት ዝርርብ ኣካይዱ ኣሎ። ሰልፊ ዲሞክራሲ ህዝቢ ኤርትራ ንሒዝዎ ዘሎ ኣገባብ ቃልሲ ብግቡእ ብምሕባር፣ ምስቲ ሕጂ ኣብ ኣፍሪቃን ዓረባዊ ዓለምን ዝረአ ዘሎ ኣሉታዊ ውግኣት ኣብ ኤርትራ ንኸይክሰት ንዘለዓሎ ስክፍታታት ዝመለሰ መብርሂ ድሕሪ ምስማዕ፣ ሰልፊ ዲሞክራሲ ህዝቢ ኤርትራ ሒዝዎ ንዘሎ ሰላማውን ዲሞክራሲያውን ኣገባብ ቅኑዕ ምዃኑን ክቕጽል ዘለዎ መንገዲ ምዃኑ እውን ሓቢሩ። ከምኡ እውን ምስ ገርኖት ኤርለር ኣባል ባይቶ ጀርመን ኣብ ናይ ወጻኢ ሽማግለ ተጸዋዒ ሰልፍን ተራኺቡ ተመሳሳሊ ዝርርባት ተገይሩ። ምስ ራልፍ ሽተግነር ኣቦ መንበር ሰልፊ ኣብ ሽለዝቪግ ሆልሽታይን፣ ፔታ ሲሞን ኣባል ባይቶ ኤውሮጳዊ ሕብረት ተራኺቡ እውን ጉዳይ ኤርትራ ብደረጃ ሰልፊ ኮነ ኣውሮጳ ኣቓልቦ ንኽግበረሉ ተዘራሪቡን ኣዘኻኺሩን። ምስዚ ኣብ ምምሕዳር ራይንላንድ ፋልስ ሚኒስትር ፕሬሲደንት ዝነበረ ሕጂ ኣቦ መንበር ፍረደሪሽ ኢበርት ሽቲፍቱንግ ዘሎ ኩርት ቤክ ዝተባህለ በዓል መዝን ኣባላት ናይቲ ትካልን ተራኺቡ። እዚ ልምዓታዊ ትካል እዚ ኣብ ዝነጥፈሎም መዳያት ናይ ሓሳባት ምልውዋጥ ተገይሩ ኣሎ። ንቐጻሊ እውን ብዝሰፍሐ ንዝርብ ዘማዕደወ ሓሳባት እውን ቀሪቡ። ብዘይካዚ ምስ ናይ ኮንጎ UDPS ዝተባህለ ሰልፊ ተወካልን ኢንጂነር ሞኣና ንዘሎ ቲሺስዩኣካ ቀዋሚ ወኪል ኣብ ጀርመንን እንተኾነ እውን ተራኺቡ። ኣብ መንጎ ስርዓት ህግደፍን ሙሰቪንን ዝነበረ ኣሉታዊ ዝምድናታትን ኣብ መንጎ ናይ ለውጢ ሓይልታት ክህሉ ዝግብኦ ርኽክባትን ተዘራሪቡ። ርኽክባቶም ብዝያዳ ንምድልዳል እውን ናይ ርኽክባት መስኖታት ተለዋዊጦም ኣለዉ። ልኡኽ ሰልፊ ልዕሊ 100 ዝኾና ተሳቲፈን ዝነበራ ዜና ማዕከናት ምስ ገለ ኣገደስቲ ኣባላት ብምርኻብ ዕማማቱ ፈጺሙ ብዕለት 16 ሕዳር 2013 ናይ ምሸት ናብ ቦታኡ ተመሊሱ ኣሎ። ሓላፊ ወጻኢ ጉዳይ ሰልፊ ዲሞክራሲ ህዝቢ ኤርትራ ሓው ወልደየሱስ ዓማር ብዕለት 19 ሕዳር 2013 ምስ ኣብ ጀነቭ ምስ ዝመደበሩ ኢንተርፓርላመንተሪ ዩንዮን ብዝተባህለ ዓለም ለኻዊ ማሕበር ተራኺቡ። ሓው ወልደየሱስ ኣብ መግለጺኡ ናብ ኤርትራ ዝወርድ ዘሎ ዘስካሕክሕ ፖለቲካዊ ይኹን ኢሰብኣዊ መሰላት ኣመልኪቱ ስፍሕ ዝበለ መብርሂ ድሕሪ ምቕራብ፣ ነቲ በዚ ደረጃ እዚ እንተቐጺሉ ቀርኒ ኣፍሪቃ ካልእ ፍሹል መንግስቲ ምፍጣሩ ስለ ዘይተርፍ ክግበር ዝግባኦ ዘየላቡ ጥንቃቄ ብምትሕስሳብ ምሕጽንቱ ኣስሚዕሉ። እዚ ብኢንተርፓርላመንተሪ ዩንዮን ዝፍለጥ ዓለም ለኻዊ ትካል እዚ 163 ኣባላት ዝተፈላለዩ ፓርላማን 10 ካልኦት መሓዙትን ኣባላትን ከም ኣባላት ፓርላማ ኤውሮጳ ሕብረት ዝጠመረ ኮይኑ፣ ንመሰል ደቂ ሰብን ካልእ ንዕኡ ዝመስሉ ብምሕላቕ ዝቃላሕን፣ እቲ ጉዳይ ዓለም ለኻዊ ኣቓልቦ ንምርካብ ኣብ ዝተፈላለዩ ፓርላማታት ሰማዒ ንምጥራይ ዝግደስ ማሕበር እዩ። ኣቶ ሮጀር ሁዜንጋ ናይ IPU ሰብኣዊ መሰላት ፕሮግራም ኣካያድን፣ ኣቶ ጋየል ሎርክ ናይ IPU ኣባልን፣ ነቲ ብመሪሕነት ሰልፊ ዲሞክራሲ ህዝቢ ኤርትራ ዘቕረበ ሽግራት ህዝቢ ዘቃልሕ ጸብጻብን፣ ከምኡውን ብፍላይ ነቲ ብመንግስቲ ኤርትራ ኣብ ፈቐድኡ ዝዕደል ዘሎ ብረትን ኣመልኪቱ ንዘቕረቦ ስክፍታ ሰሚዖም። እዞም ወካይል IPU ብልዕልቲ ተሓላቕነትን ብዛዕባ ሰብኣዊ መሰላትን ብሓፈሻ፣ ከምኡ እውን ኣቶም ደሃዮም ጠፊኡ ዘሎ ብጉጅለ 11 ዝፍለጡ ብፍላይ ኣመልኪቶም፣ ዓለም ጽቕጠቱ ክገብር ከም ዘለዎ ጠቒሶም። ዝዝንጋዕ ኣይኮነን፣ IPU ኣብ 2012 ጉዳይ ጉጅለ 11 ቆላሕታ ከይጎድሎ ክኹልዖ ወሲኑ ምንባሩ፣ ከምኡውን ኣብ ዕለት 9 ሕዳር 2013 ንመንግስቲ ኤርትራ ብተኸታታሊ ንዝፍጽሞ ዘሎ ኢሰብኣዊ ተግባራትን ኩነታት ጉጅለ 11 እውን ጠቒሱ ኣውጊዝዎ ምንባሩ እዩ። ብዕለት 7 ሕዳር 2013 ብኤርትራዊ ምንቅስቓስ ንዲሞክራሲን ሰብኣዊ መሰላት ኤምዲሰመ ዝተወደበ ክፉት ህዝባዊ ሰሚናር ኣብ ከተማ ፕሪቶርያ ደቡብ ኣፍሪቃ ተኻይዱ። ኣብቲ ሰሚናር ፕሮፌሰር ክብረኣብ ጋይምን ኣቶ ዓብድራሕማን ሰይድን ብሃሽም ካብ ዓባይ ብሪጣንያ ሰፊሕ ኣስተምህሮ ሂቦም። ኣብ መእተዊ እቲ ሰሚናር ኣቦ መንበር ኤምዲሰመ ኣቶ ኩሉ ብርሃን ኣብርሃም ንፕሮፌሰር ጋይምን ኣቶ ዓብድራሕማንን ፍሉይ ምስጋና፣ ንተሳተፍቲ ድማ እንቋዕ ብደሓን መጻእኩም ብምባል ነቲ ሰሚናር ብወግዒ ከፊትዎ። ቀጺሉ ብዛዕባ ኤምዲሰመ ሓጺር መብርሒ ድሕሪ ምሃብ መድረኽ ንዕዱማት ኣረኪቡ። ፕሮፌሰር ጋይም ክብረኣብ ብዛዕባ ኣመዓባብላን ጠንቅን ነዚ ህዝቢ ኤርትራ ኣጋጢምዎ ዘሎ ፖለቲካውን ሰብኣውን ቅልውላውን ንተሳተፍቲ ኣዝዩ መሃሪ ዝኾነ ትንተናን ኣቕሪቡ። ንሱ ከም ዝገለጾ፣ ነዚ ድሕሪ 2001 ጋህዲ ዝኾነ ባህርያት ጨቋኒ ስርዓት ኢሳይያስ ካብ ጽባሕ ናጽነት ጀሚሩ ገለ ምልክታታት ይረኣዩ ከም ዝነበሩ ኣሚቱ። ኣብ 1991 እቲ ዝነበረ ትጽቢት ንኹሉ ዘሳትፍ ሃገራዊ ዋዕላ ተኻይዱ፣ ካልኦት ኣብ ቃልሲ ኣበርክቶ ዝነበሮም ውድባትን ተቓለስትን ናብ ሃገሮም ኣትዮም ኣብ ህንጸት ሃገር ክሳተፉ እዩ ነይሩ። እንተኾነ ግን፣ እዚ ዕድል ብምዕጻው ዓብዪ ሃገራዊ ክሳራ እዩ ነይሩ። ስርዓተ ሕጊ ኣገዳስነት ኣለዎ። ብፍልስፍናዊ ዓይኒ ክረአ እንከሎ፣ ኩላትና ዕድል እንድሕር ረኺብና፣ ዲክታቶራት ምኾንና። ንወዲ ሰብ ክቆጻጸሮ ዝኽእል ሕጊ ወይ ድማ ፈሪሃ እግዚኣብሔር እዩ ክብል ፕሮፌሰር ጋይም ገሊጹ። ፕሮፌሰር ኣብ ኣስተምህሮኡ ነቲ ኢሳይያስ ዝገበሮ መሰረታዊ ጥልመታት ዘርዚሩ። ድምር ናይዚ ኩሉ ጥልመታት ኣብ ሕብረተሰብ ኤርትራ እዚ ዘይበሃል ከቢድ ክሳራን ሰብኣዊ ቅልውላውን ኣስዒቡ ይርከብ። ኣብዚ እዋን እዚ ኤርትራዊ ከም ኣቕሓ ክሽየጥን ዝልወጥን ኮይኑ ኣሎ። መንእሰያት ኤርትራ ዝኾነ ተስፋ ስለ ዘይብሎም ዓዶም ራሕሪሖም ይጠፍኡ ኣለዉ። ብዙሓት ካብኦም ድማ ኣደዳ ሞትን ስቅያትን ይኾኑ ኣለዉ። እዚ ናይ ላምፓዱዛ ህልቂት ካልኦት ዘይተነግረሎም ኣብ ሜዲተራንያን ብዘይ መላሲ ኣውያት ዝጠፍኡ፣ ኣብ ሲናይ ዝሽየጡን ዝልወጡን ዘለዉ፣ ኣብ ምድረ በዳ ሰሃራ ብጽምኢ ዝወደቑ፣ ሳዕቤን ናይዚ ሕማም መንሽሮ ዝኾነ ሃገራዊ ኣገልግሎት ክብል ገሊጽዎ። ብዘይ ዝኾነ ይኹን ፖለቲካዊ ለውጢ ዝግበር ምጥያስ እውን ፍታሕ ከምጽእ ስለ ዘይክእል፣ እተን ውሑዳት ዝተጣየሱ ከይተረፉ ናብ ስደት ብምምራሕ ኣካል ናይቲ ህልቂት ይኾኑ ኣለዉ ኢሉ። ኣብዚ ግዜ እዚ ኤርትራውያን ኣብ 88 ሃገራት ፋሕ ኢሎም ይርከቡ ክብል ፕሮፌሰር ወሲኹሉ። ኣብ መወዳእታ ፕሮፌሰር እንታይ ክግበር ኣለዎ ኣብ ዝብል ሓሳብ ክገልጽ ከሎ፣ ለውጢ ካብ ውሽጢ ዓዲ ከም ዝመጽእን እቶም ኣብ ደገ እንርከብ ተስፋ ጥራሕ ኢና ክንከውን ንኽእል። ስለዚ ንሓድሕድና እንዳተራኸብና ክንመያየጥን ተሓቋቒፍና ሓድነትና ኣትሪርና ለውጢ ከነምጽእ ሃገርና ክንሃንጽን ቅሩባት ክንከውን ኣሎና ክብል ተላብዩ። ቀጺሉ ኣቶ ዓብድራሕማን ሰይድ ብዛዕባ ዘይጎነጻዊ ኣገባብ ቃልሲ ኣስተምህሮ ሂቡ። ኣቶ ዓብድራሕማን ብዛዕባ ኣወንታዊ ረብሓታት ዘይጎነጻዊ ኣገባብ ቃልሲ ገሊጹ። ንሱ ዘይጎነጻዊ ኣገባብ ቃልሲ ትም ምባል ዘይኮነስ፣ ብዝተፈላለየ ሜላታት ተጠቒምካ ነቲ ዲክታቶርያዊ ስርዓት እናቃላዕካ ጸቕጢ ፈጢርካ ለውጢ ክመጽእ ድርኺት ምፍጣር እዩ ክብል ኣብሪሁ። ገለ ካብቲ ዝጠቕሶ ሜላታት ድማ መራኸቢ ብዙሓት ተጠቒምካ ዝግበር ቀጻሊ ጎስጓሳት፣ ዲፕሎማስያዊ ጸቕጥታት፣ ማዕቀባትን ምጥባቕ ንሰብኣዊ መሰላትን ይርከብዎም። እዚ ድማ ዲሞክራሲያዊ ባህሊ ኣብ ሕብረተሰብ ኣስሪጹ ቀጻልነት ዘለዎ ውሑስ ለውጢ ከረጋግጽ ይኽእል እዩ ኢሉ። ኣቶ ዓብዱራሕማን ኣብ መወዳእታ ኣብ ታሪኽ ኤርትራ ዝተራእዩ ዘይጎነጻዊ ኣገባብ ቃልስታት ኣብነታት ጠቒሱ፣ ኣብ 40ታትን 50ታትን ዝነበረ ህዝባዊ ተቃውሞታትን ናይ ተምሃሮ ምንቅስቓሳትን ከምኡውን እቲ ኣብ 1958 ዝተመስረተ ብማሕበር ሸውዓተ ማለት ሓራካት ዝፍለጥ ዝነበረ ናይ መጀመርያ ናይ ሓርነት ምንቅስቓስ ዝተኸተልዎ ዘይጎነጻዊ ኣገባብ ቃልሲ እዩ ነይሩ ኢሉ። ድሕሪ ነጻነት እውን እንተኾነ ኣብ 2001 ብጉጅለ 13 ዝፍለጥ ናይ ምሁራት ምትእኽኻብን ብጉጅለ 15 ዝፍለጥ ላዕለዎት ሰበ ስልጣን መንግስትን ምትእኽኻብ ንፕረሲደንት ኢሳያስ ቅዋም ክትግበር ዝጠልብ እዩ ነይሩ። ከምኡ ንዞም ሕጂ ንጣበቐሎም ዘለና ልዕሊ 10,000 ናይ ሕልና እሱራት ብብረት ንመንግስቲ ክቃወሙ ስለ ዝተታሕዙ ኣይኮኑን፣ እንታይ ደኣ ተቃውሞኦም ብሓሳብ ስለ ዝገለጹ እዩ። እዚ ድማ መራእያ ዘይጎነጻዊ ኣገባብ ቃልሲ ኣብ ኤርትራ ዘብርህ እዩ ኢሉ። ኣብ ጨንፈር ስዊዘርላንድ ናይ ሰልፊ ዲሞክራሲ ህዝቢ ኤርትራ ዝርከባ ደቂ ኣንስትዮ ኣብ መዓስከር ስደተኛታት ዓዲ ሓሩሽ ማለት ሰሜን ኢትዮጵያ ንዝርከባ ጽጉማት ኣዴታት ዝኸውን ክዳውንትን ንገለ መገዛዝኢ ዝኸውን ናይ ጥረ ገንዘብን ሓገዝን ከም ዘበርከታ ተሓቢሩ። ኣብ መደበር ስደተኛታት ዓዲ ሓሩሽ ናይ ጽጉማት ደቂ ኣንስትዮ ሽማግለ ነቲ ብርክት ዝበለ ንዓበይትን ንኣሽቱን ዝኸውን ክዳውንቲ ምስ 11,770 ብር ኢትዮጵያ ብዕለት 23 ጥቅምቲ 2013 ካብ ኣቶ ዒሳ መሓመድ ወኪል ሰልፊ ዲሞክራሲ ህዝቢ ኤርትራ ኣብ ሰሜን ኢትዮጵያ ከም ዝተቐበላ ብናይ ምስጋና ደብዳቤ ኣቢለን ንጨንፈር ስዊዝ ሓቢረን ኣለዋ። እተን ኣባላት ሽማግለ ጽጉማት ደቂ ኣንስትዮ ኣሓት ሰናይት ዑቕባልደት ኣዶ መንበር፣ ኣልማዝ ተወልደ ምኽትል ኣዶ መንበር፣ ሮዚና ግርማይ ተሓዚት ገንዘብ እየን። ሓፍቲ ኤርትራ ኣልኣዛር ኣባል ፈጻሚ ሽማግለ ሰልፊ ዲሞክራሲ ህዝቢ ኤርትራን ሓላፊ ቤት ጽሕፈት ጉዳያት ደቂ ኣንስትዮን፣ እዚ ካብ ደቂ ኣንስትዮ ኣባላት ሰልፊ ዲሞክራሲ ህዝቢ ኤርትራ ነተን ኣብ ምስራቕ ሱዳን ሰሜን ኢትዮጵያን ዝርከባ ጽጉማት ስደተኛታት ደቂ ሃገር ዝለኣኽ መጠነኛ ሓገዛት ንራብዓይ ግዜ ምዃኑ ሓቢራ ኣላ። ብዕለት 10 ሕዳር 2013 ኣብ ፍራንክፈርትን ከባቢኣን ዝርከብ ጨንፈር ሰልፊ ዲሞክራሲ ህዝቢ ኤርትራ ንታሽዓይ ግዜኡ ምዱብ ኣኼባ ኣካይዱ። እቲ ኣኼባ ሓያሎ መንእሰያት ዝተሳተፍዎ፣ ኣባላት ምምሕዳር ንኡስ ዞባን ነባራት ካድራትን ዝተሳተፍዎ እዩ ነይሩ። መራሕ ጨንፈር ሓው ዓንደብርሃን መኽፈቲ ቃል ድሕሪ ምቕራቡ፣ ቀንዲ ትሕዝቶ ናይቲ መዓልቲ ንጥፈታት ሰልፊ ዲሞክራሲ ህዝቢ ኤርትራ ብሓፈሻ፣ ብፍላይ ድማ ኣብ ዲፕሎማስያውን ህዝባውን ዕማማት ዘትኮረ፣ ከምኡውን እቲ ንኹሉ ኣባል ዝጥርንፍ ክንፈልጦ ዝግባእን ንዕላማ ሰልፍና ዝምልከትን ኣስተምህሮ ክቕርብ ምዃኑ ንተሳተፍቲ ኣኼባ ሓቢሩ። ካብዚ ቀጺሉ ሓው ንጉሴ፣ ኣባል ማእከላይ ባይቶ ሰልፊ፣ ድሕሪ ዕለት 12 ጥቅምቲ 2013 ሰልፊ ዲሞክራሲ ህዝቢ ኤርትራ ዘካየዶ ቀንዲ ዕማማትን ኤርትራውያን ኣብ ዲያስፖራ ክንፍጽሞ ዝግባኣና ስርሓትን ብዝርዝር ኣቕሪቡ። ብፍላይ ድማ መሪሕነት ሰልፊ ካብ ዕለት 23 ጥቅምቲ ጀሚሩ ኣብ ሽወደን ብደረጃ ምሕዝነት ኣህጉራዊ ገስገስቲ ሰልፍታትን ምስ ወጻኢ ጉዳያት ቤት ጽሕፈት ሽወደን ዝገበሮ ርኽክባት፣ ብጽሖት በርሊንን ተሳትፎ ሰልፊ ኣብ መጋባእያ ንኣህጉራዊ ቤት ፍርድን ዲፕሎማስያዊ ርኽክባትን ዝምልከት ሰፊሕ መግለጺ ኣቕሪቡ። ንዕላማታት ሰልፊ ዲሞክራሲ ህዝቢ ኤርትራ ብዝምልከት እውን ሰፊሕ ኣስተምህሮ ብሓው ንጉሰ ጸጋይ ቀሪቡ። ተወሳኺ ኣብ ጀርመን ክሰላሰል ዘሎ ሓበራዊ ዕማማት ሓበሬታን መግለጽን ብሓው ኣፈወርቂን ኣባይን ኢሳቅ ወልደማርያምን ኣባላት ምምሕዳር ንኡስ ዞባ ቀሪቡ። ኣብ መጨረሽታ ኣኼባ ብዝኽሪ ስዋኣት ተደምዲሙ። ብዕለት 15 ሕዳር 2013 ሻብዓይ ስሩዕ ወርሓዊ ኣኼባ ሰልፊ ዲሞክራሲ ህዝቢ ኤርትራ ጨንፈር ቁጽሪ 2 ሃገር ሽወደን ተኻይዱ። ኣኼባ ብኣቦ ወንበር ሓው ጸሃየ ሰላምታ ሂቡ ብሰለስተ ኣጀንዳ ብምቕራብ ከፊትዎ። ቀዳማይ ኣጀንዳ እቲ ሰልፍና ዘካይዶ ዘሎ ጽዑቕ ዕዉት ንጥፈታት ወጻኢ ጉዳይን ቤት ጽሕፈት ኣመጒሱ፣ ብጉዳይ እዋናዊ ኣገዳሲ ዕማም ሰልፍና ዘተ ምስ ኩለን ተቃወምቲ ሓይልታት ኩሎም ደለይቲ ፍትሕን ከም ኣባላት ጨንፈር ኣብ ሸሞንተ ዝተፈላለየ ከተማታት ሃገር ሽወደን ስለ እንርከብ ኣብ ከባቢና መን ኣሎ ብኸመይን ክንራኸብ ንኽእል ንምፍታሽ ተሰማሚዖም። ኣብ ካልኣይ ኣጀንዳ ኸኣ ብጉዳይ ምጣኔ ሃብታዊ ግቡእ ምምላእ ናይ ብናይ ገንዘብ ሓላፊ ጨንፈር ሓው ኣረፋይነ እስጢፋኖስ ሙሉእ ምዃኑ ተሓቢሩ። ቀጺሉ ተወሳኺ ሓላፊ ገንዘባውን ስርዒታዊ ምምሕዳር ኤውሮጳ ብጻይ ነጋሲ ሓምዴ ኣብዚ መዳይ ጨንፈር ቁጽሪ 2 ኣብነት ክኸውን ዝኽእል ጨንፈር እዩ ኢሉ ብምቕጻል፣ ኣብ ቀረባ ሰሙናት ድሮ ኣብ ናይ ልደትን ሓድሽ ዓመትን ንኣቱ ስለ ዘለና፣ ብልምዲ ናይ ዝንነብረሉ ሃገር ክሪስትማስ ቦክስ ጊፍት ዝበሃሉ ዝሕሰበሉ ስለ ዝኾነ፣ ብወገነይ እዚ ዓመት እዚ በብዓቕምና ንሰልፍናን እንተወፌና እንታይ ይመስለኩም ክብል ሓሳብ ኣቕረበ። ኩሉ ኣባል ብሓጎስ ተቐቢሉ፣ ንግዚኡ 4000 ሽወደን ክራውንን 1000 ዳኒሽ ክራውንን ንኸፍሉ ተማባጺዖም ኣለዉ። ኣብ መወዳእታ ኩሉ ኣባል ሰልፊ ብኣካል ዝራኸበሉ ኣገዳስነቱ መዚኖም፣ ሽማግሌ ከተጽንዖ ተሰማሚዖም፣ ኣኼባ ብዝኽሪ ሰማእታት ተዛዚሙ። ካብ ዕለት 1 ስጋብ 31 ጥቅምቲ 2013 ዓመተ ምህረት፣ 231 ደቂ ኣንስትዮን 188 ትሕቲ 18 ዝዕድሚኦም ቆልዑትን ዝርከብዎም 894 ኤርትራውያን ናብቲ ኣብ ምብራቕ ሱዳን ዝርከብ መደበር ስደተኛታት ሸገራብ ዑቕባ ሓቲቶም ምህላዎም ተፈሊጡ ኣሎ። ካብ 1 ጥሪ 2010 ክሳብ 30 ጥቅምቲ 2013 ኣብ ሱዳን መደበር ስደተኛታት ሸገራብ ዑቕባ ዝሓተቱ ብዝሒ ኤርትራውያን ስደተኛታት 64184 በጺሑ ኣሎ። ዳንየኒ ግዜ፣ ዳንየኒ ፍረደኒ ግዜ። ንግዜኸ ግዜ የድልዮ ድዩ? ንግዜኸ ግዜ ይጽበ ድዩ? ፍቕሪ ዝደሊ እምበር ሰንቢዱ፣ ስራሕ ሰይጣን ትነሻዕ ገዲዱ። ሙጾታት ኣኺሉ ድዩ ዝብሎ ዓበይቲ፣ ሰዓታት ኣኺሉ ድዩ ዝብሎ ተረኽቲ፣ ኩሉ መጺ እምበር በብሓንቲ፣ ውሉድ ምስ ወላዲ ይውዕል ቤት ፍርዲ። ግዜ፣ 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 ወይ ግዜ። ህዝቢ ኤርትራ ኩሉ ግዜ ኣብ ኩነታት ቅዝፈት ላምፓዱዛ እዩ ዝነብር ዘሎ። ርእሰ ኣንቀጽ። ህዝቢ ኤርትራ ዳርጋ ን50 ዓመታት ዝኣክል እዩ ንስለቲ ብሕጊ ዝግብኦ ነጻነቱ ምጉንጻፍ፣ ንባርነት ኣልጊሱ ብዲሞክራስን ፍትሕን ክመሓደር ምእንታን ኣንጻር ዝተፈላለዩ ጨፍለቕቲ ባዕዳውያን ኣከታቲሉ ዝተቓለሰ። ድሕሪ እዚ ኩሉ ቃልሲ ግን ልዑላዊ ስልጣኒ ብምልኪ ክዝመት ፈጺሙ ዝደለዮ ኣይነበረን። ናይ ህዝቢ ኤርትራ ሓቀኛ ባህጊ ነጻነት ተጋሂዱ ውሑዳት ዓመታት ድሕሪ ምቁጻር እዩ ሰንከልከል ምባል ዝጀመረን ኣንሸታሕቲሑ ንጸድፊ ገጹ ዘንቆልቆለን። እዚ ክኸውን ዘስተውዓሉ ተሓለቕቲ ፍትሒ ምኽኑይ ዝኾነ ድምጽታቶም ኣንጻር እዚ ኣብ ኤርትራ ከንጻላሉ ዝጀመረ ሓደገኛ ምልካዊ ክውንነት እዚ ከስምዑ ጀሚሮም ነይሮም። እንተኾነ ግን ኢሳያስን ጉጅልኡን ነዚ ኣበሃህላ እዚ ከም ድምጺ ክሱራት ተቓወምቲ ኢና ናይ ዝብሉ ጉጅለታት ኣብ ፖለቲካ ናይ ዝኸሰሩ ራእይ ገይሮም ክገልጽዎ ድሕሪ ምጽናሕ ኣብ መጨረሽታ እውን ሓምሻይ መስርዕ ብዝብል መጠቓለሊ ስም ጠሚቖም ከም ጸረ ሃገራዊ ህንጸትን ሓድነትን ገይሮም ወገዝዎ። ብማዕሪኡ ድማ ኢሳያስን ጉጅልኡን ንነብሶም ከም ፍሉያት ሓለውቲ ሕድሪ ሃገር ብምምሳል ኣብ ልዕሊ ተረድኦ ዲሞክራስን ፖለቲካዊ ብዙሕነትን ድንግርግር ብምፍጣር ንደለይቲ ዲሞክራስን ቅዋምን ከም ንግላዊ ረብሓኦም ጥራሕ ዝፍትሹ ገይሮም ብምግላጽ ዘንባዕ መረዳእታ ፈጠሩ። ኤርትራ ኣብ ፍጹም ምልካዊ ስርዓት ትኣቱ ከም ዘላ ግሁድ ኣብ ዝኾነሉ ኣብ ዓመት 2001 ህዝቢ ኤርትራ ነዚ ሓደገኛን ዘይሓላፍነታውን ኢሳያስ ኣፈወርቂ ኣይፋልካን ኣብ ክንዲ ምባል ናይ መን ከምኡ ዝብል ጅግንነታዊ ሓለፋ ፈጢሩሉ፣ እቶም ንቀዋማዊ ምሕደራ ዝጠለቡ ኤርትራውያን በጃ እንዳኾኑ ከለዉ፣ እቲ ዝበዝሐ ህዝቢ ኤርትራ ብኣንጻሮም ከም ዝስለፍ ተገይሩ። ብፍላይ ድሕሪ እቲ ኣብ 1998 ስጋብ 2000 ዝተኻየደ ውግእ ዶብ ምስ ኢትዮጵያ፣ ንስልጣን ኢሳያስ ኣብ ሕቶ ዘእተዉ ኣሕዋትን ኣሓትን ብዘይ ሓርበኝነትን ክድዓትን ተወንጂሎም ናብ ቤት ማእሰርቲ እዮም ተደርብዮም። ኣብዚ ክዝንጋዕ ዘይግባእ ሓቂ እንተሃልዩ እውን፣ ኣብዚ እዋናት ማእሰርትን ቅዝፈትን እዚ መብዛሕትኡ ክፋል ህዝቢ ኤርትራ ብኣምሳያ ሓርነቱን ዲሞክራስኡን ነዛ መላኺ ስርዓት ኢሳያስ ናይ መን ከምኡ ዝመስል ደገፈታዊ ምልክት ምቅላሑ እዩ። ኣበይ ኢና ዝፈሸልና? እቲ ሽግር ከም ዝስዕብ እዩ። ኤርትራውያን ኣብ ዝሓለፉ መግዛእታውያን እዋን ይኹን ኣብቲ ን30 ዓመታት ዝወሰደ ሓርነታዊ እዋናት ንስለ ሰብኣዊ ነጻነቶም ይኹን ሰብኣዊ መሰላቶም ንምርግጋጽ ናዕቢ ኣልዒሎም ዘይፈልጡ ምዃኖም እዩ። ኣብዚ ክንብሎ እንደልዮ ዘለና ሓቂ፣ ህዝቢ ኤርትራ ነዚ ካብ እዋን ንእዋን ስልጣኑ እንዳሐየለን እንዳበሓተን ዝኸይድ ዝነበረ ስርዓት ኢሳይያስ፣ ብልክዕ ካብቲ ኣብ ግዜ ባዕዳውያን መግዛእትታት ዘርእዮ ትም ምባል ዝተፈልየ ኣይነበረን። እዚ ሓቂ እዚ ዘርእዮ እንተሃልዩ፣ ህዝቢ ኤርትራ ሃገሩ ይፈቱ ምዃኑን ኣንጻር ገዛእቱ ከም ዝስለፍን ንሃገሩ ከም ዝከላኸልን ፍሉጥ ኮይኑ፣ ብኣንጻሩ ግን ንነጻነቱን መሰላቱን ከምኡውን ንዲሞክራሲኡ ንምክልኻል መሰታ ዘይርከቦ ዓዘቕቲ ሕጽረት ከም ዘለዎ እዩ። ነዚ ዓዘቕቲ እዚ ከብርህ ካብ ዝኽእል ምናልባታት ሓደ፣ እቲ ዝበዝሐ ህዝቢ ነቲ ኣብ መንጎ ሃገርን መንግስትን ዘሎ ፍልልያት ንኽርዳእ ዘይምኽኣል ክኸውን ይኽእል እዩ። ማለት፣ መንግስቲ ኤርትራን ሃገር ኤርትራን ዝተፈላለዩ ኣምራት ምዃኖም ብንጹር ተረድኦ ምጥራይ የድሊ። ሃገር ኤርትራ ክበሃል ከሎ ኣርባዕተ ሸነኻት እዩ ዝጠምር። ህዝቢ ኤርትራ፣ መሬትን ባሕርን ጠፈርን ኤርትራ፣ ሉዓላውነት ኤርትራ፣ ከምኡውን መንግስቲ ኤርትራ እዮም። ስለዚ እውን መንግስቲ ኤርትራ ሓደ ኣካል ናይዚ ሙሉእ እዚ እምበር ንባዕሉ ሃገር ኤርትራ ማለት ኣይኮነን። ስለዚ እውን ሓደ ሰብ ንመንግስቲ ኤርትራ ተቃዊሙ ማለት ንሃገሩ ተቃዊሙ ማለት ኣይኮነን። ርእይቶኻ ብነጻ ናይ ምግላጽ መሰል ካብቲ ቀንዲ ትሕዞ ዲሞክራሲ እዩ። ስለዚ ድማ ንመንግስቲ ኤርትራ ምቅዋም ወይ ምድጋፍ ከም ዲሞክራሲያዊ መሰል መጠን ሓደ ዘይፍለ ኣካል ናይ ኣድማሳዊ መሰላት ደቂ ሰብ እዩ ክቑጸር ዝግብኦ። እምበኣርከስ፣ እቲ ቀንዲ ጸገም ዝለዓል፣ እቲ ዝበዝሐ ህዝቢ ኤርትራ ንዘሎ ፍልልያት ኣብ መንጎ መንግስትን ሃገርን ክርድኦ ስለ ዘጸግሞ እዩ። ስለዚ እውን ንመንግስቲ ኤርትራ ምቅዋም ከም ንሃገር ኤርትራ ምቅዋም ገይሮም ይወስድዎ። እዚ ግጉይ ፖለቲካዊ ተረድኦ እዚ እውን ነዚ መላኺ ስርዓት ኣብ ኤርትራ ንኽድኩን ኣኽኢሉ ዘሎ። ካልእ ክኸውን ይኽእል እዩ ዝበሃል ምናልባት ድማ እቲ ዝበዝሐ ህዝቢ ኤርትራ ንብኩራት ዲሞክራስን ፍትሕን ኣብ ትሕቲ ባዕድነትን ንብኩራት ዲሞክራስን ፍትሕን ኣብ ትሕቲ ምልካውያን ደቀባትን ከም ኢሳያስ ኣፈወርቂ ንምንጽጻር ወይ ምትእስሳር ስለ ዘጸግሞ እዩ ክበሃል ይከኣል። እቲ ዘይከሓድ ሓቂ፣ ሰረታት ዲሞክራስን ናጽነትን፣ ከምኡውን መቖሚታት ፍትሕን ግዝኣተ ሕግን ኣብ ትሕቲ ባዕዳውያን ግዝኣታት ይኹኑ ኣብ ትሕቲ መለኽቲ ደቀባት ትርጉሞም ኩሉ ግዜ ዘይፈላለን ሓደን ምዃኑ እዩ። ኣብ ውሽጢ ዓዲ ዝዓበየ ምልኪ ወደባት ይኹን ዲሞክራሲ ይብኮር፣ ግዝኣተ ሕጊ ይሰገር፣ መሰላት ደቂ ሰብ ይጠሓስ ዝብል ኣምር ናይ ዲሞክራሲ የለን። ይኹን እምበር፣ ንኢሰያስ ዘሻደነን ንምልኪ ኢሰያስ በብቕሩብ ዘዕበየን ግጉይ ተረድኦ ኣብ ውሽጢ ሓያሎ ክፋል ህዝብና ተዘርጊሑስ፣ ምስቲ ህግደፍ ብስም ሃገራዊ ድሕነት ይኹን ሓደጋ ግዳማዊ ወራራታት ተኣሳሲሩ ዘቕርቦ ዝንቡዕ ኣቀራርባ ዝኣኽሎ ኣድሚዑ እዩ። እነውን እቲ ዘሕዝን ውጽኢታቱ ንዲክታቶርነት ኢሰያስ ከም ዝድኩን ኮይኑ፣ መላኺ ስርዓት ህግደፍ ንዘይሓለምናሉ ዲሞክራሲ እንዳጠሓሓሶን ብናይ ሓሶት ፕሮፓጋንዳታት ንድምጺ ህዝቢ ኤርትራ ዓምጺጹ እንዳጎበጠን ሃገርና ብምልእታ ኣብ ቀይዲ ውትድርነት እንዳቐየራን ነቶም ኣንፈት ለውጢ ከርእዩ ዝፈተኑ ሓኒቑ ኣብ ቤት ማእሰርትታት እንዳዳጎኖም እንከሎ፣ እሞ ኸኣ ን20 ዓመታት ክነብርን ክቕጽልንሲ ሓቂ ብሓቂ ህዝቢ ኤርትራ ተዓዚሙ እዩ ዘማዕዱ ዘሎ። ብኻልእ ኣበሃህላ፣ ህግደፍ ንመሓውራት መንግስቲ ርህራሄ ብዘይብሉ ኣገባብ ተቖጻጺሩ፣ ባህሊ፣ ልምዲ፣ እምነት፣ ስድራ ቤት፣ ሰብኣዊ ብቕዓታት፣ ንግዳዊ ትካላት ወዘተርፈ ኣዕንይዎ ኣሎ። ኣብ ዝሓለፈ 20 ዓመታት ጥራሕ ብኣማእት ኣሽሓት ተኣሲሮም፣ ተገፊዖም፣ ተቐቲሎም፣ ንጥምየትን ዓጸቦን ተጋሊጾም፣ ተሰዲዶም እውን እዮም። ህግደፍ ንፈላጣትን መናእሰያትን ብዘይንሕስያ ቀቲሉ፣ ኣባይትና፣ ኣብያተ እምነታትና፣ ኣብያተ ትምህርትታትና፣ ገጠራትና ይኹን ከተማታትና ብቐጻልነት ዘራሪግዎ ኣሎ። ህዝቢ ኤርትራ ብሰንክቲ ብቐጻልነት ን20 ዓመታት ዝኣክል ህግደፍ ኣብ ልዕሊኡ ኣውሪድዎ ዘሎ ግፍዕን ግህሰት ሰብኣዊ መሰላትን ራዕድን ብዘይንሕስያ ቅትለትን ቅንጸላን መሰረቱ ንዕንወት ተቐናቓኒቑ ምህላዉ ግሁድ እዩ። እምበኣርከስ ብኹሉ መዐቀኒታት ህግደፍ ንኤርትራ ናብ ሞታዊ ጎልጎል ወይ ናይ ባህልን ሰብኣውነትን ፍልጠታቱን ደንበ ቅትለት ገይርዋ ኣሎ። ዘይውዳእ ላምፓዱዛ። እወ፣ ህሉው መነባብሮ ኣብ ውሽጢ ህዝቢ ኤርትራ ኩሉ ግዜ ናብራ ቅዝፈት ላምፓዱዛ እዩ። ምናልባት እቲ ሓደ ፍሉይነቱ፣ እዚ ሎሚ ቅነ ኣብ ላምፓዱዛ ኣጋጢሙ ዘሎ ግናይ ቅዝፈት፣ ካብቲ ህግደፍ ብኣካልን ብዜናታቱን ዝመለኾ ቦታታት ወጻኢ ኮይኑ፣ ከምቲ ኣብ ውሽጢ ኤርትራ ብሳላ ምልኩ ዝሽፍኖ፣ ነዚ ክሓብኦን ክኽውሎን ዘይክእል ስለ ዝኾነ እዩ። ኣብዚ ደም እንዳጠዓመካ እትቕበሎ ሓቂ ግን፣ ኣብ ላምፓዱዛ፣ ኣብ ምድረ በዳ ሰሃራ፣ ኣብ ውሽጢ ኤርትራን ኤርትራውያን ከም ሃመማ ንብላሽ ይረግፉ ኣለዉ። እንታይ ይገበር ግን? እዚ ሕሱም ክውንነት እዚ ሓደ በኺሩ ዝጸንሐ ክውንነት ፈጢሩ ምህላው እዩ። እዚ ግናይ ተረኽቦ ላምፓዱዛ እዚ ኣብ ስምዒታትን ተረድኦን ኤርትራውያን ሕላገት ኣንቢሩ ምህላው እዩ። ኤርትራውያን ብኣትኩሮ ዝተመልከትዎን ደጋጊሞም ዝሓስብሉን ኮይኑ፣ ሃገሮምን ነጻነታቶምን ዳግም ንምድሓን ራኢታቶም ከስተኻኽሉ ዝኽእሉሉ እዋናት ኣግሂዱ ዘሎ ይመስል ኣሎ። ጥፍኣት ላምፓዱዛ ናብ ኩሉ ማሕበረሰብ ኤርትራ ኣድሚዑ ኣሎ። ሰልፊ ዲሞክራሲ ህዝቢ ኤርትራ ነዚ ኣጋጢሙ ዘሎ ሞትን ጥፍኣትን ብዘይካ ኣብ ኤርትራ ብሓይሊ ስልጣን ጨቢጡ ዘሎ መላኺ ስርዓት ህግደፍ ዝመጸ እንተዘይኮይኑ ብኻልእ ዝመጸ ጥፍኣት ዘይምዃኑ እዩ። ብርግጽ እውን በዚ ናይ 350 ኤርትራውያን ሞት ኣብ ላምፓዱዛ 350 ምኽንያታት ንምእላይ ናይዚ ቀታሊ ስርዓት ከም ዝተፈጥረ ይኣምን። ህግደፍን ዝንቡዕ ፖለቲካኡን። ፖለቲካ ህግደፍ ብሰንኪ ጉዳያት ላምፓዱዛን ሳዕቤናቱን ክመጾ ዝኽእል ጸገማት ንምኽዋልን ኣብ መሰረታቱን ሓለፍቱን ድንግርግር ምእታን ክፍጠርን ከምቲ ዝለመዶ ነቲ ሓበሬታ ከደናግሮ ዘይተሓለለ ፋሕተርተር እዩ ክገብር ፈቲኑ። ብርግጽ ከምዚ ዝኣመሰለ ምድንጋራት እዚ ህግደፍ ምስ ዕሉላት ልኡኻቱ ንዝሓለፈ 20 ዓመታት ንዜናን ሓበሬታን እንዳደናገረ ክኸይድ ዝጸንሓሉ ሜላ እዩ። እዚ ሕጂ ኣብ ጉዳይ ላምፓዱዛ ዝረአ ዘሎ ዘመተ እውን እንተኾነ፣ ነቲ ዘሎ ረስኒ ኣዝሒልካ ከም ዘይነበረ ድምጽማጹ ንምጥፋእ እዩ። እዚ ኣብ ቅንያት ላምፓዱዛ ተቐልቂሉ ዝቐነየ ሜላታት፣ ብቐንዱ ነቲ ነዚ ግናይ ክውንነት መሰረት ብምግባር ኣብ ውሽጢ ሃገር ክመጽእ ዝኽእል ነውጺ ንምድንጋሩ እዩ። ንባዕሉ ያኢ ነዚ ቅዝፈት ላምፓዱዛ ኣመልኪቶም ፖለቲካ ኣይንግበሮ ዝብል ኣበሃህላ ህግደፍ ነቶም በዚ ቅዝፈትዚ ከጥቅዕዎም ዝኽእሉ ሸነኻት ንምዕንቃጾምን ኣብ ትሕቲ ቀሚሽ ዝሓዘኑ ስድራ ቤት ስውኣት ክሕብኡ ተራእዮም ቀንዮም እዮም። ግን ኣብዚ ጉዳይ እዚ ዘይሕባእ ሓቂ እንተሃልዩ፣ እዚ ኣብ ባሕርን ምድረ በዳን ዝስዕብ ዘሎ ቅዝፈታት ኤርትራውያን ስልጣን መላኺ ስርዓት ህግደፍ ዘምጽኦ ምዃኑ እዩ። ኣብ ኤርትራ ዲሞክራሲያዊ ስርዓት ነይሩ እንተዝነብር፣ ቅዝፈታት ላምፓዱዛ ይኹን ቅዝፈታት ምድረ በዳ ኣይምሃለወን። ስለዚ እውን እዚ ቅዝፈታት ኣብ ላምፓዱዛ ይኹን ኣብ ምድረ በዳ ዘጋጥም ዘሎ ብርግጽ ፖለቲካዊ ቅዝፈት እዩ። ስለዚ እውን ህዝቢ ኤርትራ ካብ ዘለዎ ሓዘን ምእንታን ክድበስ፣ እዚ ዲያብሎሳዊ መላኺ ስርዓት ህግደፍ ካብ ስልጣን ለጊሱ፣ ኤርትራ ካብ ሒዛቶ ዘላ ጥፍኣታዊ ጎደና ኣልጊሳ ንመንገዲ ራህዋ ኣብ እተምርሓሉ እዋን እዩ። መደምደምታ። ሰልፊ ዲሞክራሲ ህዝቢ ኤርትራ ብዓውታ ካብ ዘቃሕለሖም እምነታት፣ እዚ ብቕዝፈት ኤርትራውያን ኣብ ላምፓዱዛን ብሰንኩ ስዒቡ ዘሎ ቁጥዐ ህዝብን ብርግጽ ነውጺ ክውልዕ ነይርዎ። እዚ ሞት ላምፓዱዛ እዚ ናብ ዘይጸዓድ ቁጥዐ ህዝቢ ተሰጋጊሩ፣ ንስልጣን ህግደፍ ስዒሩ ካብ ስልጣኑ ንኽድርብዮ እዩ። እዚ ህዝባዊ ስልጣን ክረጋገጽ ዝኽእል ክውንነት ዘለዎ ኩነት እዚ ብግቡእ ተኾስኪሱን ተኣልዩን ናብ ሓድሕዱ ዝተጣመረን ብጽፈት ዝምራሕን ርጡብን ሰዓሪ ውዳቤ ክሰጋገር ክኽእል ኣለዎ። ሰልፊ ዲሞክራሲ ህዝቢ ኤርትራ ነዞም ኣብ ላምፓዱዛን በረኻታት ሰሃራን ኣብ ዝተፈላለየ ቦታታት ኣብ ውሽጢ ኤርትራ ዝቕተሉን ዝሞቱን ዘለዉ ኤርትራውያን ምልክት ተቓውሞን እምቢታን ኣንጻር ጸረ ፍትሒ ብምግባር እያ ትዝክሮም። ንብላሽ ከም ዘይጠፍኡ እውን ትፈልጥ። እዚ እዋን እዚ ምእንቲ ፍትሕን ዲሞክራስን ተቓዋምነት ዝረኣየሉ እዋን እዩ። እቲ ኣብ ልዕሊ ሃገርና ኣንጸላልዩ ዘሎ ሓደጋ ከነልግሶ እዩ ዝግብኣና። እዚ መላኺ ስርዓት እዚ ከምቲ ቅድሚ ሕጂ ንኹሉ ዘሕለፎ ወንጀላቱ ብምድንጋር ሓሊፍዎ ዘሎ፣ ሕጂ እውን ነዚ ቅዝፈት ላምፓዱዛ ብምድንጋር ከይሓልፎ ነቒሕና ንሓልዎ። ዝበለት ለምለማ ሸማት እምበኩሌ እምበኩሌ ፈለጋ ገና ከለማ ትልማ ከለማ ወንቲ ግረይ በርክስና ይግራ ከሱራ ይብራ። ይበለት ለምለማ ሸማት እምበኩሌ እምበኩሌ ፈለጋ ገና ከለማ ትልማ ከለማ ወንቲ ግረይ ብርክስና ይግራ ከሱራ ይብራ። ታሚሽኩም ተኩስኹም ኩዳግል ኤርትራ ኩሻንቲ ማይ ባብል ይጀመረ እንትግል ለምለማ ኩመታን ህተም በሩዳት ልማ ተኣል ኣኽላቅ ኩሻማቲ ብረጋ ምልኢ ማንኮትልኩ ትግን እንትግን ይዕሊ። ፈለገን ክውልዋል ዋልዳ የታወዋረብ ኩዕዳል ግናይ ባህር ቁመታን ሰገሮ ንርሕልት ክዋንትና ሰንከሎ ሲራኹም ባኽተኸቶም ኩተርሆ ኤርትራ ሓምረብ ሱጊን ክሰሙይ ደርዕሮ ኩፍራ። ኩከርስ ለተዋሶ ኩቆፍል ለገዳ ኩዶስ ኻሻሚቶ ሻከቲ ወረዳ ኤርትርያ ኩሻን ደብሰው ሰፋለል ተብሽሽዳ ኤርትርያ ኩሻን ደብሰው ሰፋለል ተብሽሽዳ ኤርትርያ ሉላ ሓመልማል ግርማ ኮኽናዕሴ ኣወትኳሊ ኤርትርያ ሉላ ሓመልማል ግርማ ኮኽናዕሴ ኣወትኳሊ። ይበለዲ ለምለማ ሻማት እምበኩሌ እምበኩሌ ፈለጋ ገና ኸለማ ትልማ ኸለማ ወንቲ ግረይ ብርክስና ይግራ ከሱራ ይብራ። ታሚት ሽጉኽ ተኩስኹም ኩዳግል ኤርትራ ኩሻንቲ ማይ ባብል ይጀመረ እንትግል ለምለማ ኩመታን ህደም በሩዳት ልማ ደኣል ኣኽላ ኩሻማቲ ብረጋ ምልኢ ዋኮት ጉድግን እንትግን ይዕሊ። ሽኹሽተ ኹትለገን ኩልዋል ዋልዳ የተወዋረብ ኩዕዳል ግናይ ባህር ኩመታን ሰገሮ ንርሕልት ክዋንትና ሰንከሎ ሲረኹም ባኽተኸቶ ኩተርሆ ኤርትራ ሓምረብ ሱጊን ኩሰሙይ ክርዕሮ ኩፍራ። ኩከርስ ለተዋሶ ኩሑቆፍል ለገዳ ኩዶስ ኸሻሚቶ ሻከቲ ወረዳ ኤርትርያ ኩልሻን ደብሶ ሰፋለል ተብሽሽዳ ኤርትርያ ኩልሻን ደብሶ ሰፋለል ተብሽሽዳ ኤርትርያ ሉላ ሓመልማል ግርማ ኮኽናዕሴ ኣወትኳሊ ኤርትርያ ሉላ ሓመልማል ግርማ ኮኽናዕሴ ኣወትኳሊ። ኩቱብ ለኸ ባሕር ዓቕሻ ነጋ ዋዕራይ ተሃበለል ሰጋ ለባልሁም ብራ ኩል ወረባ ኩሻን ሁምበኩን ሻም በለጋ ኩቱብ ለኸ ባሕር ዓቕሻ ነጋ ዋዕራይ ተሃበለል ሰጋ ለባልሁም ብራ ኩል ወረባ ኩሻን ሁምበኩን ሻም በለጋ። ስብሓት ዝብጽሓካ ኣይትስሓት። ኣርዓዶም በርሀ። ኣብ ኤርትራ ዝገዝእ ዘሎ ዲክታቶርያዊ ስርዓት ህግደፍ ክውገድ እንከሎ፣ እቲ ቀንዲ ዝጥቀም ህዝቢ ኤርትራ ምዃኑ እኳ ንጹር እንተኾነ፣ ድሕሪ ውድቀት እቲ ስርዓት ከባብያውን ኣህጉራውን ህድኣት ክርከብ ዘሎ ትጽቢት እውን ብቐሊሉ ዝግመት ኣይኮነን። ጉዳይ ተጠቃምነት ኤርትራውያን ድሕሪ ምውጋድ ዲክታቶር ኢሰያስን ስርዓቱን ብዙሕ ሕቶታት ዘልዕል እዩ። ኣየናይ ኤርትራዊ ሸነኽ እዩ ካብ ውድቀት ስርዓት ህግደፍ ዝረብሕ? ኢሎም ዝሓቱ ወገናት ብዙሓት እዮም። እዚ ሕቶ እዚ ዝሓቱ ወገናት ኣብ ውሽጦም፣ እቲ ስርዓት ክወድቕ እንከሎ ዝጉዳእ ኤርትራዊ ከይህሉ ካብ ዘለዎ ስክፍታ ዝነቕሉ እዩ ዝመስል። ብናተይ ርእይቶ፣ ነዚ ሕቶ እዚ እቲ ዝቐለለ መልሲ፣ እቶም ኣብ ውድቀት እቲ ስርዓት ዝረብሑ፣ እቶም ሎሚ ኣብ ህላዊኡ ኣደዳ ኩሉ ሕሰምን መከራን ዝኾኑ ዘለዉ ወገናትና እዮም ዝብል እዩ። እዞም ሎሚ ዝውጽዑ ዘለዉ እሞ ጽባሕ ድሕሪ ውድቀት እቲ ስርዓት ዝከሓሱ መን እዮም? ክንደይ ከ እዮም? ዝብል ሕቶታት ክቐርብ እንከሎ፣ ነዚ ሕቶታት እዚ ንምምላስ ክንድዚ ኢድ ወይ ሚእታዊ ካብ ህዝቢ ኤርትራ እዮም ንምባል ረቂቕ ሓሳብ ምክያድ ዘድሊ ኣይኮነን። ምኽንያቱ ድማ ኣፍካ መሊእካ ኩሉ ኣብ ግዝኣት ስርዓት ኢሰያስ ዝተበደለ ኤርትራዊ ኣብ ውድቀቱ ድማ ብኽንድኡ ደረጃ ዝረብሕ እዩ ኢልካ ምድምዳም ክሳብ ክንድዚ ጌጋ ስለ ዘይህልዎ። እዚ ክበሃል እንከሎ ግና ብዛዕባ መላእ ህዝቢ ኤርትራ ክዛረብ እንከሎ ደኣ ትርጉም ዝወሃቦ ኣይኮነን እምበር፣ ኣብ ህላወ ኢሰያስ ንሕሰምን ጸገምን ህዝቦም እንግድዖም ሂቦም ዝጥቀሙ ዘለዉ፣ ኣብ ውድቀት ስርዓት ግና ዘይጥቀሙ ጥራይ ዘይኮነስ፣ ዝሕተቱ ቁንጣሮ ኤርትራውያን ወገናት ከም ዘለዉ ዝሰሓት ኣይኮነን። ነቲ ኣሃዛት ነወዳድሮ እንተኣሊና ግን፣ ምናልባት ምስቲ ኣብ ግዜ ረፈረንዱም ንልኡላውነት ኤርትራ ዝነበረ ናይ እወ ንነጻነትን ኣይፋልን ፍልልይ ዝመሳሰል እዩ። ምናልባት ገለ ወገናት ከም ወተሃደራትን ናይ ጸጥታ ትካላትን ዝኣመሰሉ ናይ ስርዓት ብረት ዝዓጠቑን ኣብቲ ሃዋሳዊ ቦታ ዝተዋፈሩን ረብሖኦም ምስ ቀጻልነት ስርዓት ዝሕሎ ይመስሎም ይኸውን። እንተኾነ ተግባር ዝያዳ ስለ ዝምስክር፣ እቶም ዝያዳ ብሕሰም ዝደሃኹ ዘለዉ ንሳቶም ምዃኖም ምስትብሃል ዘድልዮ እዩ። ሎሚ እዞም ጠቐስናዮም ወገናት እዮም ናይ ትምህርትን ሰሪሕካ ቤተሰብ ምንባይን ንዑስ ዕድሚኦም ግዜኦምን መወዳእታ ኣብ ዘይፍለጥ ሃገራዊ ኣገልግሎት ዝብል ስም ዝተዋህቦ ብትግባረ ግና ባርነት ኣብ ዝኾነ ፖሊሲ ድከቶም ዝሰትዩ ዘለዉ። እዚ ጥራሕ ኣይኮነን። እዞም ጠቐስናዮም ወገናት እዮም መተካእታ ምስ ሰኣኑ ስደት መሪጾም ኣብ ባሕርታትን ምድረበታታትን ዝሃልቁ ዘለዉ። እቲ ስርዓት ግና ነዞም ንዛረበሎም ዘለና ክፋል ሕብረተሰብና እንዳጠበረ ደገፍቱ ከብዝሕ ከም ዝፍትን ዝዝንጋዕ ኣይኮነን። እቲ ኣብዚ ዝለዓል ካልእ ሕቶ፣ እዚ ኣቐዲመ ዝጠቐስክዎ ጥራሕ ኣይኮነን። እሞ ነዚ ኣዝዮም ብዙሓት ዝረብሕሉ ውድቀት ዲክታቶርያዊ ስርዓት ኢሰያስን ስርዓቱን ክቃለሱ ዝግብኦም ከ መን እዮም ዝብል ግቡእ ኣቓልቦ ዘድልዮ እዩ። ብናተይ እምንቶ፣ ኣብ መንጎ ዓቐን ናይቶም ብውድቀት እቲ ስርዓት ዝጥቀሙን ናይቶም ነቲ ስርዓት ንምውዳቕ ዝቃለሱን ፍልልይ የለን። ዝያዳ ንምብርሁ፣ ኩሎም እቶም ስርዓት ክወድቕ ዝደልዩን ዝኣምኑን ንምውዳቕ ኣብ ዝካየድ ዘሎ ኣህላኺ ቃልሲ እውን ኣእጃሞም ከበርክቱ ናይ ግድን እዩ። ድሌትካን ትጽቢትካን ብናይ ካልኦት ኣስተዋጽኦ ጥራይ ክፍጸመልካ ተዓዛባይ ምዃን ቅኑዕ ስለ ዘይኮነ፣ ናይቲ ኣበርክቶ ዓቐንን ክብደትን ግና ብዝተፈላለየ ምኽንያት ማዕረ ድልድል ከም ስኒ ኣድጊ ክኸውን ናይ ግድን ኣይኮነን። ኣብዚ እቲ ንኣበርክቶ ብዝምልከት ክሰማምዓና ዝኽእል፣ ኩሉ ከከም ክእለቱን በብዝጥዕሞን መዳይን የበርክት ዝብል እዩ። ህዝቢ ኤርትራ ሃይማኖታዊ፣ ብሄራዊ፣ ቋንቋውን ከባብያውን ብዙሕነት ኣለዎ። ካብዚ ብዙሕነት እዚ ዝነቅል ኣዝዩ ንኡስ ነናትካ ስምዒታት ከም ዝህሉ ውሁብ እዩ። እዚ ኣዝዩ ንኡስ ስምዒታት ግና ነቲ ድሙቕ ናይ ሓባር ኤርትራዊ ሃገራውን ዜግነታውን መለለይናን ጽላልናን መሊሱ ዘራጉድ እምበር ዝጻባእ ከም ዘይኮነ ኣብ ብዙሕ ተመክሮታት፣ ብፍላይ ድማ ኣብቲ ነዊሕ ጉዕዞ ቃልስና ምእንቲ ነጻነት ኤርትራ ንዓና ጥራሕ ዘይኮነስ ንዓለም ብዝገረመ ኩነታት ተረጋጊጹ እዩ። እቲ ርኡይን ምስክሩን ሓቂ እዚ ክንሱ፣ ስርዓት ህግደፍ ምእንቲ ኣብቲ ወጻዒ ወንበሩ ዕድሚኡ ከናውሕ ዘይፍንቅሎ እምኒ ከም ዘይህሉ እንፈልጦ እዩ። እቲ ጸይቂ ስርዓት ዝያዳ ቆላሕታ ዝገብረሉ፣ ነቲ ሓቢሩ እንተተንሲኡ ከም ዘይምሕሮ ዝፈልጦ ህዝቢ ኤርትራ ንምድኻም፣ ነዚ መልክዑን መሰረት ሓድነቱን ዝኾነ ብዙሕነቱ እንዳጎዳደኤ፣ ከምቲ ነቲ ሓደ ኣይዞኻ ነቲ ካልእ ድማ ወይልኻ ዝበሃል፣ ኤርትራውያን ደለይቲ ለውጢ ኣንጻሩ ብሓባር ከም ዘይወፍሩ ንምግባር ዘካይዱ ጽዩፍ ጻዕሪ እዩ። ኣብዚኦም ድማ እቶም ኣብ ውድቀት እቲ ስርዓት ረብሓ ዘለዎም ኤርትራውያን ወገናት ናይቲ እቲ ስርዓት ዝኣለሞ ውዲት ግዳይ ከይኮኑ ክጥንቀቑ ዘለዎም። ነዚ ጽንዓት እዚ ምርግጋጽ ከም ሓደ ነብሱ ዝኸኣለ ኣገዳሲ ኣስተዋጽኦ ኣብቲ ኣንጻር ህግደፍ ዝካየድ ቃልሲ ዝውሰድ እዩ። እዚ ኣስተዋጽኦ እዚ ብዘይካ ጽንዓት በቲ ስርዓት ንዝንዛሕ ናይ ሓሶት ውዲታት ብጥንቃቐ ምክትታልን ምንጻግን ተወሳኺ ገንዘብ ኮነ ደም ዘይሓትት ኮይኑ ንፈጸምቱ ቀሊል፣ ንስርዓት ህግደፍ ድማ ዕድሚኡ ዘሕጽር ሓደ ካብ ስልትታት ዘይጎነጻዊ ኣገባብ ቃልሲ እዩ። ኣይኮነን ዶ እዚ ከም ሓደ ኣገዳሲ ዛዕባ ሒዝና ንዛረበሉ ዘለና ጉዳይ ምውጋድ ስርዓት ህግደፍን ብዲሞክራሲያዊ ስርዓት ምትክኡን ካልእ ንኡስ ዕማም ክትዓምም እውን እቶም ኣብዚ መስርሕ ዝዋስኡ ሰብ ዋኒን ናይ ስራሕ ምክፋል ክህልዎም ናይ ግድን እዩ። እቲ ዝወስድዎ እጃም ድማ መምስቲ ምስ ኩሉ መዳያዊ ኩነታቶም ዝመጣጠን እዩ ክኸውን ዝግባኦ። ነቶም ነቲ ናይ ቃልሲ ዕማም ተኸፋፊሎም ዘሳለጥዎ ወገናት ኣብ ውሽጢ ሃገር ዘለውን ኣብ ወጻኢ ዘለውን ኣባላት ሲቪላዊ ማሕበራትን ኣባላት ፖለቲካዊ ውድባት መንእሰያትን ነባራትን ደቂ ኣንስትዮን ደቂ ተባዕትዮን ሙሉእ ግዜኦም ኣብ ቃልሲ ዝተጸምዱን ንስራሕን ቃልስን ኣወሃሂዶም ዝጓዓዙን ኢልካ ምዝርዛሮም ይከኣል። ኣብ ዝኾነ ፖለቲካዊ ዕማም ኣብቲ ዕማም መስርሕ መሪሕ ግደ ዝፍጸም ዝተወደበ ኣላይ ፖለቲካዊ ሓይሊ ከምኡ እውን ነቲ መሪሕ ግደ ዝፍጸም ኣካል ደገፍን ድፍኢትን ዝገብሩ ዝተወደቡ ኣካላት እውን ይህልውዎ። ንኣብነት ስርዓት ኢሳይያስ ኣብ ምውጋድን ብዲሞክራሲያዊ ስርዓት ምትክኡን ግደ ናይቶም ዝተወደቡ ፖለቲካዊ ሓይልታት መሪሕ ቦታ ከም ዝሕዝ ርድኡን ምኩርን ናይ ቃልሲ ኣገባብ እዩ። እዚ ናይ ተቓለስቲ ኣካላት ኣሰላልፋ ንስኻ በትእቶ ንስኺ ዝዕመሚ እንዳተባህለ ዝስላዕ ዘይኮነስ እቶም ተሰለፍቲ ባዕላቶም ኣብዝየ ዘድምዕ ኢሎም ዝመርጽዎ ናይ ቃልሲ ኣወዳድባን ኣሰላልፋን እዩ። ናይዞም በብደረጃኦም ዝተወደቡ ናይ ለውጥን መተካእታን ሓይልታት ዓቕምን ኣበርክቶን ዝተፈላለየ እዩ ኢለ ኣለኹ። ገሊኦም ጸጸር ይድርብዩ፣ ገሊኦም ድማ ደንጎላ። ናይ ኩሎም ዛረባታት ተኣኪቡ ድማ ዘይምሕር መንደረጋሕ ይፈጥር እሞ ነቲ ጸይቂ ስርዓት ሒዝዎ ይዕዘር። ብኣንጻሩ ዋላ ዓቕሙ ውሱን ይኹን ናይ ሓደ ካብኣቶም ምብካር ዘስዕቦ ጎደሎ ስለ ዝህሉ ናይ ኩሎም ኢድ ንኢድ ተተሓሒዝካ ምስላፍ ኣድላይነት ናይ ግድን እዩ። ኣገዳስነት ናይዚ ኢድ ንኢድ ተተሓሒዝካ ምጉዓዝ ኣብ ምውዳቕ እቲ ዘይህዝባዊ ስርዓት ህግደፍ ዝድረስ ዘይኮነስ እቲ ብድሕሪኡ ዘሎ ናይ ምስግጋር መስርሕ ሰላማውን ዘተኣማምንን ንኸውን እውን ውሕስነት ዝህብ እዩ። ኣብዚ ኣሰላልፋ ምንጽጻግን ምዝብራቕን ብዘይምፍጣር ብጽሒትካ ምፍላጥን ሓታትን ተሓታትን ክትከውን ቅሩብ ምዃን ኣገዳሲ ምዃኑ ምብራህ ስለ ዝደለኹ እየ ድማ ኣቐዲመ ስብሓት ዝብጽሓካ ኣይትስሓት ዝብል ኣርእስቲ መሪጸ ዘለኹ። ኣብዚ ከምዚ ኩነታት ሓደ ኣካል ካብቲ ንዕኡ ዝምልከት ወጻኢ ደረት ሓሊፉ ኣብ ዘየድምዓሉ ምእታው ከም ዘይግባእ ከተሓሳስቡን ክመኽሩን እንከለዉ እዮም ኣቦታትና ኣብ እንዳ ሽቶል ጎራዴ፣ ኣብ እንዳ ጎራዴ ድማ ሽቶል ኣይኣቱን ዝበሉ። ንረብሓ ኩላትና ሓቢርና ንቃለስ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ክገርመኩም ደይተባየ ገይረ፣ ዓብየ መስለኒ ሸንጊለ፣ ወይ ጎሪሐ ኣለኹ ልቢ ገይረ፣ ፍሽኽ ክብል ዋላ ተበዲለ፣ ንኹሉ እንቋዕ ኣርከብኩሉ። ኣቦ ዜማ ጸሓፊ ደራሲ፣ ምስ ገባሮ ሓራሳይ ሓፋሲ፣ ምስ ሓርበኛ ጨማታይ ተኳሲ፣ ቀምጨጭ ይብል ኣይኮንኩን ኮላሲ፣ ንኹሉ እንቋዕ ኣርከብኩሉ። ኩሉ። ንኹሉ፣ ንኹሉ፣ ንኹሉ እኳ ዓርከ ኩሉ። ንምንታይ ድየ ተነፍሕ ማእገረይ? ሕጉስ እንድየ ካባኺ ምፍጣረይ። ኣይቅይሮን ኣይልውጦን ሕብረይ። ምሳኺ እንድዩ ዘሎ ምስጢረይ። ንኹሉ እንኳዕ ዓርከ ኩሉ። ፋይዳ ይብሉን ሓሰት ተመከረ፣ ሓቂ ሓይሽ ዋላ ተመረረ። ክንሰግሮ እንድየ ክንደይ ደይተሰግረ፣ ታይ ከይከውን ምስ ለባም መኺረ። ንኹሉ እንኳዕ ዓርከ ኩሉ። ንኹሉ፣ ንኹሉ፣ ንኹሉ እንኳዕ ዓርከ ኩሉ። ንኹሉ፣ ንኹሉ፣ ንኹሉ እንኳዕ ዓርከ ኩሉ። ብህፃነይ ከለኹ ብቆልዓይ፣ ዋና ክምበር ቀንዲ ተፀዋዓይ፣ ኣስደሚምዎ ኣሎ ሰማዓይ። ዘገርም እዩ እዚ ኩሉስ ንዓይ። ንኹሉ እንኳዕ ዓርከ ኩሉ። ብህፃነይ ከለኹ ብቆልዓይ፣ ዋና ክምበር ቀንዲ ተፀዋዓይ፣ ኣስደሚምዎ ኣሎ ሰማዓይ። ዘገርም እዩ እዚ ኩሉስ ንዓይ። ንኹሉ እንኳዕ ዓርከ ኩሉ። ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።